راديو إرنا راديو إرنا كاب كتما باريس محلالة في إرتورن غازت إنياتا زدالو نتسا راديو سلام زخبركم تخاتلتي مدبات الراديو إيرنا بفليد مع مدباب غزينا لومي عدمت لاتني عدمتي دكتور نازريت أملسوم كاب نروية السالومي تكايدو زعبا مساي مالتيو قانقان وين قانقان التقاقمان مسل دك نستيو ويكا دك نستيو قران سيتي بقانقا هتقلص كلا كمي تقلص أبزبل بعلا نتي نتحركات هتصبق بلاغت نقرنا يعني بلا شوخي هلو جن دحروايتا قور مزخاخري زد اللي يمسلني كورستوم بسمر يونيفرسيتي تمهارو زنبركم تفلطوا وايخم أبو مهران زنبركم تفلطوا وايخم قنتي حد شو لقوا من البات مفلات يدلي ومزخار يدلي لي حسب سلازق قرب دحروايتا خموت انكفاب بالله دحرينا بزلو معانتي كم زعبا مريتنا يزلنا هنا أتوينا مجمرتا قن سلاتي عدمي أخبير كزم مسأخي أمسكنكي أكتر يا قدني اللي ششاي نسمعتي زبحال اللوا قال زهنص حبريتا ختبنا تخيلي إلكا أخبيركا زعدم كان يمسكنكا أتي الكايور اللي خارستي وي بزعبو خن علل الكا زمصاكايو أرستي نعيون زقد سني زفتو زنطفلو أرستي بفلاي أفتي ጉዳይ ደቂ ኣንስትዮ ማለት እዩ ስለዚ እሱ እውን ብጣዕሚ ስለ ዘገድሰኒ ብሓጎስ እየ ምሳኻ ክዕልል መፅአ ማለት እዩ ድሕሪ ባይታይ ኣብ ከም ዝበልካዮ ነዊሕ ዘመናት ክንብሎ ኢና ሕጂ ኣብ ኣስመራ ዩኒቨርሲቲ ብቀዳማይ ዲግሪ ብቋንቋ ተመሪቀ ብድሕሪኡ ንዓዲ እንግሊዝ እውን ከይደ ናይ ማስተርስ معارج مالتيو بقانقا ممهار بزبل خستاي مالتي عودي ماسترز جيرن عدنا تماريسة أبسمرا يونيفرسيتي كم تحقاقازيت بروفيسور كوينة سرحني مالتي دحريو جنا أبو كبك عيد لخون مالتيو بفلاي أب قانقان تكنولوجين زبل كتصنع دليت سلز نبرني بفلاي ما قانقا تقرينيا أب قانقا ناي هاجرنا مالتي خفت ناي إنجليزية وتيئة نزخت إن سلز دلخو بقانقا تكنولوجين أب فلوت أتاب زخونا عدتات حد خاب يونيفرسيتي برغن بزح كافتي أستوات أووي أبر كتوز جبرت أبز عودي سلز خونت عد الرخيبة أب أخيدة أب ناي لقنت معارج مالتيو غيره بقانقا تقرينيا سواسو ناي تقرينيا مس زي ناي سبز سرحو بالحات نقانقا سبز زاربو قانقا كميجيرو يمرمرو كميجيرو ياليو كميجيرو بروسيس يقورو زبل مالتيو أبو يوتناتيك عند عودي مالتي جي زسرحلو زلخو أب حدا يونيفرسيتي كوليج يزسرح مالتي وجنابت ناي تقرينيا مصنعت تاعتي يقبر كمونا بقانقان حبرة السبن قانقان ممهارن قانقان مننتن زبل عودتات كا يمهر مالتي خمو أخلنا مالتي صبغ هو بتعمل صبغ بتعمل مساتي كبر هاوكي مثلا تخلص عرن تخلو أبركتون مبار اتي زعبانا مس مسل مالت كما يمكن قلتوا لنا نبعلو حدا حتوي مسل دك نسيخم مبال دي زقبا دك نسيخم معري وتبعتاي ترأين اتي كله تي ولا وانا بقانقا خي ترفع لو منا تكرون قبلو له مالتي يترفع بتي تكباري يترفع بتي كالسي ابتي قانقا نبعلو سي كن منتايتي وزعوي تعدلو النيرو عبزبلنا خنا توكر ምናልባት ኣብቲ ገላለፃ እንድሕር ኣነ ብልክዕ ዘይ ኣምፂአዮ ምልስለይ ጥራይ ዘይኮንክስ ንኣረም ክንምት ከዲኸ ማለት እዩ ተኣምር ዕሙቕ ዝበለ ስለ ዝኾነ ሕጂ ከመይ እዩ ዝግለፅ ኣብ ሕብረተሰብና እቲ ቋንቋስ ከመይ እዩ ዝገልፃ ንጓል ኣንስተይቲ ብኸምኡ ተጀመርና ዝሓሸ መስለኒ እወ ፅቡቅ ኣለኻ እቲ ኣርእስቲ ሰፊሕ እዩ أب بزح عينتينا خنريون نسأل مالتي حدا أفت سرعة سواسو نايت قانقا توم بسنة قانقا مالتي ني صوتها أدلو صوتها زمرمرو سبات
ቅድም ኣፍቲ ውሽጢ ቋንቋ እቲ ርድኢትን ኣተሓሳስባን እምነትን ሕብረተሰብ ከይከድካ እቲ ቅርፂ ናይቲ ቋንቋ ከመይ እዩ ንደቂ ተባዕትዮ ንደቂ ኣንስትዮን ከመይ ገይሩ እዩ ዝውክሎም ዝብል ኣብኡ ተድህብ እዚ ከዓ ብጣዕሚ ወድዓዊ ዝኾነ ማለት እዩ ከምዚ እንድዩ ዘይትብለሉ ኣብቲ ቋንቋ ትረኽቦ ሓበሬታ እዩ ማለት እዩ ንኣብነት ኣብዚ ቋንቋታት ዝተፈላለየ ቅርፅታት ኣለዎን ማለት እዩ ገሊአን ዝርዝራዊ ዝኾነ ናይ ፆታ መሳርዓት ይገብራ ንነገራት ተባዕታይ ኣንስተይቲ ኢለን ይፅዋዓ እቲ ስርዓተ ሰዋስው ድማ በዚ ዝርዝራት ይኸይድ ማለት እዩ ኣብ ትግርኛ ክንከይድ ተኮይና ንስኺ ንስኻ ንሱ ንሳ ብብዙሕ ከዓ ንስኻትኩም ንስኻትክን ኢሉ ይኸይድ ሕጂ ንባዕሉ እቲ ቋንቋ ከምኡ ምህላው ኣብቲ ዘይምርዳኣት ንኸወግድ ጥቕሚ ኣለዎ ማለት እዩ ኣብቲ ገሊኡ ውሳኔታት እንገብሮ ግን ምርጫ ክንወስድ ኣለና ማለት እዩ ንሓደ ካብቲ ፆታታት ማለት እዩ ተባዕታይ ድዩ ኣንስታይ ዝበዝሕ ኣብ ኩለን ቋንቋታት ከዓ ተባዕታዊ ፆታ ማለት እዩ ከም ንቡር ከም ሕጋዊ ከም መበገሲ ንጥቀመሉ ማለት እዩ ዝበዝሕ ቋንቋታት እዚ ሕጂ እቲ ቋንቋ ሕብረተሰብ ይሰሪሕዎ ማለት እዩ ውሑዳት ቋንቋታት ኣለዋ እዚ ዓይነት መሳርዓት ዘየንፀባርቃ እኳ ደኣ ኣለዋ ከዓ ናይ ኣንስትዮ መሳርዕ ከዓ ዝቐድማ ኣብቲ ስርዓት ሰዋስው ናይቲ ቋንቋ ማለት እዩ ንኣብነት ኣብ ቋንቋታት ፈረንሳ ጣልያን እዘን ሮማንስ እንብሎን ቋንቋታት ክንርኢ ከለና እቲ ነገራት ውሱን ዝኾነ ፆታ ኣለዎ ቁርብ ኣብ ናትና ሕብረተሰብ ቁርብ ጣልያን እውን ስለ ዝኽእሉ ብጣልያን ምሳሌ ተሃብኩ ድሓን ይመስለኒ እንታይ ንብል ፎር ኤግዛምፕል ንኣብነት እንታይ ንብል ላ ታቦላ ክትብል ኢኻ ላ is feminine እቲ አ ዝብል ኣፍታ ላ the is እቲ determinary the ዝብል ማለት እዩ ኣንስተይቲ ፆታ ኣለዎ ማለት እዩ ላ ታቦላ ከዓ በኣ ታቦላ ጣውላ ማለት እዩ በኣ ስለትውድእ ልክዕ ከምኣ ሕጂ እቲ ቅርፂ እቲ ድምፂ ናይቲ ቃል እቲ ድምፂ ናይቲ እንታይ ዝበሃል እቲ ነገር እዞም ኣስማት ንብሎም ማለት እዩ እቲ ድምፆም ኣብ መወዳእታ ደሎ ድምፆም እንታይ ዝበሃል ፆትኦም ይውስን I think ሰዋስው ክንመሃር ከለና ካልእ ካብቲ ቋንቋና ውፅእ ኢልና እዚ ይርዳኣና ኣብ ትግርኛ ግን ከምኡ ይኮነ ኣብ ዝበዝሓ ኣብ ናይ ኤርትራን ኢትዮጵያን ማለት እዩ እቲአን ሰማውያን ንብለን ቋንቋታት ግን ከምኡ ይኮነን ዝበዝሕ ምርጫታት ኣለና ንፆታ ባዕልና ክንውዝዖ ማለት እዩ ኣብቲ ባህርያዊ ፆታ ንብሎ ወዲ ጓል እንድሕር ኮይኑ ናይ ግድን እቲ ፆታ ባዕሉ ክመርሐና እዩ ማለት እዩ ተባዕታይ ኣንስታይ እዩ ኣብ ነገራት ኮይኑ ግን መፅሓፍ እንድሕር ኢልና ክልተ ምርጫ ኣለና እታ መፅሓፍ ክበሃል እዩ ወይ እቲ መፅሓፍ ክበሃል እዩ ከም ኣብ ቋንቋ ስዊድን ኖርዌይ እንድሕር ኢናዮ ከምዚ ናይ ጣልያን ኣብቲ ድምፂ ናይቲ ስም ኣይኮነን እቲ ፆታ ዝውዛዕ ማለት እዩ ባዕሎም ተሰማሚዖም ማለት እዩ ብዘመናት ክመፅእ ዝኽኣለ ተሰማሚዖም ነቲ ባህርያዊ ዘይኮነ ፆታ ከምዚ ክንብሎ ፀናሕና ጣውላ መፅሓፍ ክኸውን ከሎ ባዕሎም ወይ ጓል ወይ ተባዕታይ ፆታ ይዕደል ማለት እዩ እዚ ከዓ እንድሕሪት ከምዚ ናይ ትግርኛ እታ መፅሓፍ እንድሕር ኢልካ እቲ መፅሓፍ ተይልካ ክልቲኡ ልክዕ እዩ ብዓይኒ ሰዋስው ማለት እዩ ኣብኦም ግን እንድሕር ተጋጊኻ ወይ ነቲ ተባዕታይ ኣንስታይ ወይ ነቲ ኣንስተይቲ ዝኾነ ኣቕሓ ከዓ ተባዕታይ ተጌርካዮ እቲ ሰዋስው ጌጋ እዩ ዝብለካ ማለት እዩ I don't know እንታይ ኢኹም ትብሉ ገዛ ብኖርዌጅን ኣብዘን ቋንቋታት እዚኣተን ከዓ እዚ እንታይ ዝበሃል ዘይውዙዕ ዘይስሩዕ ወይ ድማ ማእከላዊ ዝኾነ ፆታ እውን ኣሎ እቲ ኔውትር ንብሎ ማለት እዩ ንነገራት ትህቦ ግን ኩሉ ነገር ኣይኮነን ብኔውትር በቲ ማእከላዊ ፆታ ኣብቲ ማእከላዊ ፆታ ዝምደብ ኣብኡ እውን ዝኾነ ነገራት ኢኻ ትምድብ ማለት እዩ ሕጂ ኣብ ኖርዌጅን ገዛ እንድሕር ኢልካ ማእከላዊ ፆታ እዩ ኤትሁስ ትብል
بسودኛውን ከምኡ እዩ መጽሓፍ ተይልካ ግን ተባዕታያ ጾታ እዩ ቡክን ክትብል ኢኻ ማለት እዩ ካልእ ኣንስታይ ጾታ እንድሕር ኮይኑ ሰበይቲ እንድሕር ኮይኑ ደን እቲ ኣይ ዝብል ማለት እዩ ይወሃቦ ሕጂ እንታይ እየ ክብል ደልየ እዚ ቋንቋታት ብባህሪኤን ማለት እዩ ዝተፈላለየ ስርዓት ናይ ጾታ ኣለዎን እዚ ሕጂ ኣብቲ ተዛረባይ ቋንቋን ኣብቲ ሕብረተሰብን እንታይ ጽልዋ የምጽኣሉ ዝብል እዩ ማለት እዩ ብፍላይ ማዕርነት ኣብ ናሓስበሉ ብማዕረ ኣብ ንሕብረተሰብ ክንሪኤሉ ኣብ ንጅምር እንታይ ዓይነት ጦብላሕታ ይሕድረልና ዝብል ማለት እዩ ሕጂ ኣነ ሓደ ጊዜ ተመክሮ እንታይ ድበሃል ከምዚ ፈተና ዝገበርክዎ ማለት እዩ ኣብ ሓደ ክፍሊ ዝምህሮ ዝነበርኩ ብትግርኛ እዩ ዝምህር ነይረ ማለት እዩ 15 ዝኾና ደቂ ኣንስትዮ ነይረን 4 ድዮም 5 ዝኾኑ ከዓ ደቂ ተባዕትዮ ነይሮም ኣብታ ክፍሊ ሕጂ እሞ ብብዝሒ ዘይንውስኖ ናይ ጾታ ቋንቋ ምጥቃምሲ ብብዝሒ እንድሕር ወሲናዮ ርትዓዊ እዩ ስለዚ ነዛ ጉጅለ እዚኣ ናይ ተምሃሮ ኣትን ኢለ ጥራሕ ክጽውዕ ኢለ ፈቲነ ማለት እዩ ድሓር ኣነ ክስታይ እየ ዝገብር ዘለኹ ዝበሃል ናይ መጽናዕቲ ፈተና እየ ዝገብር ዘለኹ ማለት እዩ ምስ ወዳእኹ ክፍለይ ምስ ወዳእኹ እንታይ ይብል ማለት እዩ ሕጂ ኣብዚ ተመልከታ ሕጂ ትገብርኦ እንታይ ይበሃል ኤክሰርሳይዝ ልምምድ እዚ እዩ እስኪ ኣብዚ ድህባ እስኪ ንዓይ ረኣያ እናበልኩ ከምኡ ጥራሕ እናበልኩ ነተን ንደቂ ኣንስትዮ ዘትኮረ ኣብ ዘስምዕ ወዲ እያ እታ ክፍሊ ማለት እዩ ሽዑ መወዳእታ እቶም ተምሃሮ ይፈልጡን እዮም ነይሮም እንታይ እያ ኮይና ገለ ኢሎም በቃ ዘይልሙድ ዘረባ ዘውቲራ እንታይ እያ ኮይና ኢሎም ተገሪሞም ማለት እዩ ኣብ መወዳእታ ግን ሓቲተዮም ማለት እዩ ከመይ ነይሩ ክላስ ከመይ ተሰሚዕኩም እንታይ ደኣ ነተን ደቂ ኣንስትዮ ጥራሕ ትዛረብ ነርኪ ንሕና ከምዘይ ኣለና ጌርኪ ሓሲብክና ከምኡ ዶ ገይረ እወ ኣትን እናበልከ ጥራሕ ትዛረብ ነርኪ እሞ ሕጂ ድሓን በቲ ሓደ ከዓ ክንፍትኖ ሕጂ ኸ ከመይ ኢለ ከዓ ንዕኦም ጥራሕ ክዛረብ ከዓ ጀሚረ ማለት እዩ ሕጂ ከምቲ ንቡር እሱ ኢቱ ሕጂ ከምቲ ንቡር ተን ደቂ ኣንስትዮ ከዓ ሓቲተየን ሕጂ ኸ ከምኡ ኢና ለሚድና እሞ ሕጂ እቶም ደቂ ተባዕትዮ ዘይኣተዉ ኮይኑ ተሰሚዕዎም ኣብቲ ክላስ ዘየለዎ ኮይኑ ተሰሚዕዎም እስኽን ዘየለኹም ኮይኑ ይስማዓክን እዩ ንሕና ከምኡ ልሙድ ስለ ዝኾነ ኣብኡ ቦታና ንረክብ ዓይነት ዘረባ መፅኡ ማለት እዩ ሕጂ እዚኣ ንእሽተይ ተመክሮ እያ ማለት እዩ ግን ዓብይ ነገር ብዛዕባ እቲ ቋንቋ ክተረዳእና ትኽእል እያ ማለት እዩ ሕጂ ብዙሓት ከምኡ ኢለ ክዛረብ ከለኹ እሞ ነቲ ቋንቋናስ ነፍርሶ ዶ ሓድሽ ቋንቋ ዶ ንስራሕ ዝብል ናትከ መረዳእታ ሽዑ ወይ ናትክ ስምዒት ወይ ናትከ መረዳእታ ድሓን ስምዒት ይትረፍ እቲ መረዳእታ ግንዛቤ እንታይ ነይሩ ሽዑ እቲ ግንዛቤ ዝወሰድክዎ ማለት እዩ እተን ደቂ ኣንስትዮ ኩሉ ግዜ ኣብቲ ሕብረተሰብ ማለት እዩ ወላ ኣይሰመያ ወላ ንዕአን ኣይመልከት ቦትአን ይረኽባ ማለት እዩ ግን እቲ ንቕሓት ሕልና ምስ ዓበየ ከምዚ ኣነ ማለት እዩ ንቕሓት ሕልናኻ ምስ ዓበየ ግን ቦታ ያበየሎ ኢልካ ክትሓትት ክጅምር ኢኻ ኣብ እዚኣ ንእሽተይ ኣብ ቋንቋ እየ ዝዛረብ ዘለኹ ማለት እዩ ብዙሕ ነገር ኣብ ታሪክ ኣሎ ኣብ ኣበርክቶ ናይ ሕብረተሰብ ኣሎ ኣቦታትና ውሕዳት ኣለዉ ማለት እዩ ክዛረቡ ከለዉ ወለድና ኢሎም ሓቋፊ ዝኾነ ቋንቋ ዝዛረቡ ወይ ድማ ኣቦታትና ኣዴታትናን ኣሕዋትናን ሓትናን ኢሎም ሓቋፊ ዝዛረቡ እዚ ሕጂ ገገሊኡ ሰብ እቲ ንቕሓት ሕልንኡ ቁሩብ ዓብይሎ ነቲ ፍርቂ ኣካል ናይ ሕብረተሰብ ኣብቲ ግምት እናእተወ መልእኽቲ ይሕልፍ ኣሎ ማለት እዩ ንሪኤክን ኣለና ኣለኽን ንስኻትክን እውን ኣካላት ናይ ሕብረተሰብና ኢኽን ኣበርክቶኽን ኣፍልጦ ንህብ ኢና ኣበርክቶኽን ዓብይ እዩ ኣብ ዝብል ክስታይ ማለት እዩ እቲ ንቕሓት እንድሕር ዓብይ ከምኡ ንብል ማለት ስለዚ ንቕሓት እንድሕር ዘይ ዓብይ ግን
ንኽልቲ እዩ ደቂ ተባዕትዮ ኣብዘን ንባዕሉቲ ተኣበርክቶ ኸን ኣፍልጦ ንህቢና ዝብል መልሲ ወይ ከዓ መረዳእታ ወይ ቋንቋ ንባዕሉ እሱ ኣፍልጦ ወሃባይን ከላኣይን ዝኾነሉ ኸ ቁኑዕ ድዩ እቲ ኣበርክቶሲ ብክልቲኡ ወገናት ብክልቲ ፆታ እንድሕር ዝካየድ ኮይኑ ታሪክ በልዮ እቲ ባህሊ በልዮ ኣብ ኩሉ ባህሊ ኣብ ኩሉ እቲ መንነት ኣብ ኩሉ እቲ እንታይነት ናይቲ ህዝቢ ሲ እናተንተር ኣሎ ሕጂ ኣፍልጦ ንህቢና ምባል ንባዕሉ ኸ ወድ እቲ ክስታይስ እቲ ንቡር እንድዩ ናይ ግድን ሕብረተሰብ እንድሕር ብክልቲኡ ፆታ ዝቆመ ኮይኑ ኣብቲ ባህላዊ ሕብረተሰብ በቲ ባህላዊ ተርኦም ክልቲኦም እዮም ዘበርክቱ ማለት እዩ ግን እቲ ማይክሮፎን ዝሓዘ ኩሉ ግዜ ኣሎ ሓደ ኣሎ ዘጋውሕ እቲ እንታይ ድበሃል ዓንቀር ናይቲ ጥርሙዝ ሒዝዎ ዘሎ ማለት እዩ ዝበዝሕ ኣብቲ ፅፍሒ ማለት እዩ ቅድሚ ሕጂ ዕድላት ብዝረኸብዎ ደቂ ተባዕትዮ እዮም ገና ዘሎ ማለት እዩ ሕጂ እተን ደቂ ኣንስትዮ እኮ ብመንገደን ብታሕቲ ማለት እዩ ቃለሳ እንተሃለዋ እቲ ሕብረተሰብ ኣብ ምቕያር ዝግበር ቃልሲ ግን ንኩሉ እዩ ስለዚ ደቂ ተባዕትዮ እንድሕሪ ማዕረተን ደቂ ኣንስትዮ ንቕሓት ሕልንኦም ዓብዩ እሞ ኣሕዋትና እንድሕሪ ማዕረና ኣብ ሕብረተሰብ ኣበርክቶ ክገብራ ኮይነን ቅድሚ ሕጂ ከምዘይነበራ ከይሕሰባ ድሕሪ ሕጂ እውን ተሳትፍኦን ንክዓቢ ማዕረና ማለት እዩ ክግስግሳስ ክንድግፍ ኣለናስ ክብሉ ኣለዎም ማለት እዩ እቲ ደቂ ኣንስትዮ ጥራሕ ይቃለሳሉ ዝብል ርትዓዊ ኮይኑ ይስማዓንን ማለት እዩ እቲ ዝተረፈ ዝደሓረ ብፍላይ ድማ ሕብረተሰብ ዝፀቕጦ ንኽሪ ኮይኑ ናይ ግድን ናይ ኩሉ ሰብ ሓላፍነት እዩ ናይቲ በርቲዐ ዝብል ሓላፍነት እዩ ማለት እዩ ከተብሎ ከምኡ ኢለ እዩ ዝኣምን ስለዚ ወሃብትን ከላእትን ድዮም ክትብለኒ ከላ ዋለ ወሃብትን ከላእትን ኣይኮነን ደቂ ኣንስትዮ ከዓኒ ባዕለን ክምንዝዓ ዝብል እውን እቲ ብዙሕ መኸላእታታት ኣብ ዘሎ ርኢና ኩልና ተመላላእቲ ስለ ዝኾና ብማዕሪና ንዋፅኦ ማለት እዩ ነቲ ሕብረተሰብ ረድዓዊ ኣብ ምግባር ፅቡቅ ሕጂ ናብታ በገሲት እውን ዝያዳ ኣተኮር ኣቢልና ንድሕር ክንዛረብ ኮይና እቶም ንጥቀመሎም ቋንቋ ኣብቲ ንዓኣ ናይ ምግላፅ ወይ እንተ ጓል ኣንስተይቲ ናይ ምግላፅ ተመክሮ ከመይ እዩ ዘሎ ወይ ከመይ ይፀኒሑ ንሳ ከዓ ከም ዝበልክዮ እቶም ተምሃሮ ኣብቲ ናይ ወዲ ፀዋውዓ ከም ዘለዋ ነብስን ሓሲበን ፀገም የብሉን ኢለን ኣብቲ ናይ ጓል ኣፀዋውዓ ግን ደቂ ተባዕትዮ ከም ዘለዉ ነብሶም ገሊሎማ ሕጂ ካብዚ ንእሽተይ ኣብነት ከና እንድሕር ገለ ኣብነታት ኣምፂእና እቲ ቋንቋ ኣብ ብዙሕ እዩ ኣድልዎ እውን ዘለዎ ማለት እዩ ሕጂ ከም ዝበልናዮ ፅሑፍ ኮይና ኣትሎ መዓንቲ ግዜ ስለዘይብልና ግን ኣብኡ እንዳኸድና እንተኣቲና ኣብነት ተምፂእ ከመይ ከተረድእና ትኽእለይቲ ተራ ሰብሲ መዓልታዊ ዝብሎ ግን ከየስተውዕለ ዝብሎ ግን ሃስያ ዘለዎ ንኣብነት ኣብ ኣተዓባብያ ቆልዓ ማለት እዩ ሕጂ እቲ ቋንቋ ሓደ ተራናቱ ምህናፅ ፆታ እዩ ንብሎ እቲ ባህርያዊ ፆታ ንብሎ ውህብቶ እዩ ጓልን ወድን ኮንካ ትውለድ ማለት እዩ እቲ ማሕበራዊ ፆታ ንብሎ ግን ዝኹስኮስ እዩ ዝህነፅ እዩ ማለት እዩ እቲ ሕብረተሰብ ዝሃንፆ እቲ ሕብረተሰብ እንድሕሪ ብፍላይ ብዘለናዮ ዘመን ሕጂ ኣነ ምዕራባዊ ዓለምን ኤርትራን ኢላ ኣይፈልን እየ ማለት እዩ ክልቲኡ ማዕረ እዩ ክግስግስ ዘለዎ ኣብ ኤርትራ ዘሎ ሕብረተሰብ እውን ብኩሉ መንገዲ ናብ ርኡ ከጣጥሕ ክዓቢ ክምዕብል ደቂ ኣንስትኡ ክመሃር ሕልምን ባህግን ዘለዎ ስለ ዝኾነ ንኩልና እዩ ብሓደ እዩ ዝፀልወና ማለት እዩ እቲ ምህናፅ ፆታ ምህናፅ ሕጂ ኣብ ተራ ኣብኡ እንብሎ ነገራት ኣሎ ማለት እዩ ንዓይ እውን ከም ጓል ኣንስተይቲ እናተባህለና ናዓቢ ማለት እዩ ኣባሃህላ ከምዚ ተነቃፊት እያ ጓል ኣንስተይቲ ኢልካ እንድሕሪ እቲ መሪሕ ሓሳብ ናትካ ንሱ ኮይኑ ንኣብነት ክትቆፃፀራ ትፍትን ንእሽተይ ጓልካ እንድሕሪ ኮይና ከመይ ጌራ ክትፃወት ከም ዘለዋ ምስ መን ክትፃወት ከም ዘለዋ እንታይ ዓይነት ፀወታ ክትፃወት ከም ዘለዋ ትሰርዓላ ማለት እዩ ኩዕሶ ኣይትፃወቲ ከምዚ ኢል ክኸፈሊ ብዙሕ ከምኡታት ኣሎ ማለት ሕጂ ኣብቲ ስሩዕ ኣዘራርባ ደይኮነስ ኣብቲ ከመይ ጌርና ኣተዓባብያ ነዘውትር ንወድ ንጓል ማለት እዩ ሕጂ ዝበዝሕ እቲ ባህሊ ማለት እዩ
ዝውስነልካ ኣተዓባቢ ኣሎ ግን ነታ ጓል ኣንስተይቲ ዝፀቅጥ እንድሕሪ ነታ ጓል ኣንስተይቲ ኣብ ሕብረተሰብ ፍርሕን ርእሲ ምንኣኣስን ዘይተኣማንነትን ዝሕድረላ ኮይኑ ኣብ ዝመፅእ ዘሎ ሕብረተሰብ ከዓ ብማዕረ ዝሳተፉ ኣባላት ሕብረተሰብ እንድሕሪ ክንኩስኩስ ኮይና ኣብዚታት ክንጥንቀቕ ኣለና ይብል ኣነ ማለት እዩ እተን ደቂ ኣንስትዮ ንዐአን ዕድላት ከም ዘለወን እቲ ዕድላተን ድማ በቲ ቋንቋናን በቲ ንሕና እናሓስቦ ሕልምታትን ክንሓፅሮ ከም ዘይብልና ማለት እዩ ንኣብነት ከምዚ ገደብ ናይ መወዳእታ ጓል ኣንስተይቲ ክትከዶ ትኽእል ምዕባሊ ኣብ ሕብረተሰብሲ ሓዳርን ኣደ ምዃኑ 10 ግዜ ምንጋርን ምንፅብራቕን ማለት እዩ ማዕሪኡ እቲ ወዲ እውን እታ ጓል ብዘይወዲ ሓዳር ክትገብር ኣይትኽእልን እያ ማለት እዩ ስለዚ እዚ ብማዕረ ንክልቲኦም እዩ ዝምልከት ማለት እዩ ክልቲኦም ክስኮስሉ ዘለዎ ነገር እዩ ብፍላይ ኣብታ ጓል ግን ክሳብዚ ደረጃኺ ክንብል ከለና እቲ ሞያዊ ዕቤታ እቲ ሞያዊ ተሳትፎኣ እውን ብማዕሪኡ ኣስፊሓ ንኸይትሓልም ኣስፊሓ ንኸይትብንትግ ንሓፅር ኣለና ማለት እዩ ካልእ ቁም እንደኾነ ኣዘራርባ ንብሎ ማለት እዩ ንፉዕ እንድሕር ኮይኑ ወዲ ወይ እውን ንፍዕት እንተኮይና ጓል ንኣብነት በዓል ስረ ንብል ንኣብነት ማለት እዩ ከምኡ ዓይነት ኣባሓኽላ ንፉዕ ንክትብል በዓል ስረ ትብል እንድሕሪ ብስምዒት ትዛረብ ኣሎ ውዕውዕ ዝኾነ ዓይነት ዕላላት ይዕልል ኣሎ ቀልጢፉ ዝዛረብ ኣሎ እንታይ ንብሎ እቲ ናይ ድምፂ ቶን ናቱ እንድሕሪ ጥዑም ኮይኑ ገለ ሰበይታይ ትብሎ ከምዚ ሰበይታይ እውን ከም ምንኣኣሽ ከም ማለት እዩ ነው እዚ ከምኡታት ዓይነት ቃላት እውን ክስታዩ ናይ ጓል ኣንስተይቲ ዝኾነ መፀውዒታት ከም መነኣኣሲ መትሓቲ መዳኸሚ ዋላ ንፀርፊ ከማን ገለ ግዜ ዋላ መንእሰያት ክኾኑ ይኽእሉ ዓበይቲ ክኾኑ ይኽእሉ ንፀርፊ ከማን ኣብ ክንዲ ኣናኢስና ተባሂሉ ሲ ኪደ ገለ ኢልካ እውን ብናይ ጓል ምፅዋዕ እውን ኣሎ እወ ኣቲ ንስኽስ ከም ገሊኡ ከም ናይ ፍቕሪ ይወስዶ እዩ ንማሓዙቶም ገለ ከምኡ ዝብሉ ደቂ ተባዕትዮ ኣለዉ ግን ከናእሱ ብጣዕሚ ንወዲ ተባዕታይ ከናእሱ ከምኡ ናይ ጓል ኣንስተይቲ ዝፅውዑ እውን ኣለዉ ማለት እዩ ሕጂ ብዙሕ ኣሎ ማለት እዩ ብዙሕ ኣሎ እቲ ፆታዊ ምህናፅሲ ኣዕናዊ ክኾነሉ ዝኽእል ማለት እዩ ካልእ ኣብ ዘረባታትና ብዙሕ ምሳሌታት ንጥቀም ሕጂ ንዓይዚ ብዙሕ ዘጋጠመኒ ማለት እዩ ሓንቲ ናትና ማለት እዩ ብሓፈሻ ክሪኦ ከለኹ ኣብ ዝኾነ ናይ ሕብረተሰብና ማለት እዩ በዓላት ገለ ክትከይድ ከለካ ተኣኪብካ ክትፃወት ገለ ከለካ ዝበዝሕ ግዜ እዚ ናይ ፆታ ክትዓት ይመፅእ እዩ ናይ ማዕርነት ክትዓት ንዓይ ብዙሕ ግዜ እዩ ዘጋጥመኒ ማለት እዩ ብፍላይ እንድሕሪ ካብቲ ሕብረተሰብ ቁርብ ንቕሕ ኢልካ ትረኣይ ኮይንካ ማለት እዩ ኩሉ ግዜ ኣበለኺ ካብኡ ሓሊፍኪ ጓል ምዃንኪ ሕጂ ንስኺ ፀብሒ ትሰርሕን ማለት እዩ ሕጂ በቃ እቲ ባህርያዊ ክስታይ እውን የግድፉካ ማለት እዩ ዶ ከምዚ ኢላ ማዕረና ኮፍ ኢላ ካብ ተዛረበት ካልእ እውን ቁም ነገር የብላን ማለት እዩ ዓይነት ዝብሉካ ሰባት እውን የጋጥሙካ ማለት እዩ ሕጂ እቲ ክመሃር ውላዱ ወይ ጓሉ ወዱ ከምህር ዝደሊ ሕብረተሰብ ከምኡ ምባሉ ከመይ ትሪእዮ ንስኺ እታ ጓል ክትመሃር ኣለዋ ኢለ ኣምን ይብልክዕ ንሰምዖ ኢና መቸም ዋላት ወዱን ክመሃር ኣለዋ ኢለ ኣምን ሕብረተሰብ ሕጂ ምስ ተመሃረት ግን ሓደ ዋላብቲ መውስቦ ከማን ተደፋሪት ኣይኮነትን ይብሉ እዮም ብዙሓት ከመይ ትሪእዮ ንስኺ ክፈልጥ ደልየ ብዘይ ብኸኣቶም ዋላቶም ዓበይቲ ዋላቶም ወለዲ እኩባት ውንሲ ነዚ ከምዚ ዓይነት ድሕረ ባይታ ዘለዋ ጓል ኣንስተይቲ ዝህብዎስ ትሪእዮ ኣለኹ ተመኪሮዮን ትብለኸ ወይ ርአዮ ትብለኽ እሞ ዳኣት ሕብረተሰብ ተመሃሩ ይብል እንዲ ደኣ ዋላ ምስላስ ኣለዎ እንዲ ዘይተማሃረ ኣየድሕን ዘይተወቕረ ኣየጥሕን ዝብል ምስላስ ኣለዎ እንዲ እንታይ ዳ እዩ ምስተማሃረት ጓል ወይ ምስተማሃረት ወዲ ድሓና ብጓል ስለ ዘሎ ሕጂ እንታይ ዳ እዩ ምስተማሃረታ ጓል ግን ወይ ዘይሓቑፋ እዋ እቲ ክልተ መንገዲ እዩ ኖ እቲ በቲ ባህላዊ
በቲ ባህላዊ መንገዲ እንድሕር ርኢናዮ እቲ መራፂ እቲ ወዲ ጥራሕ ጌርካ ተሪኢኻዮ ኣይትረኽብን ኢኺ ዝወስደኪ ክትበሃል ከሎ ብባህላዊ መንገዲ ኢኻ ትሪኦ ዘለኻ ማለት እዩ ዶ እታ ጓል እውን ክትመርፅ እያ ኣብቲ ደረጃት እንድሕርላ እውን ንስድራ ድዩ ንኻልእ ኣይትምረፁለይ ክትብል እያ ወይ እትደልዮ ወዲ ዝሰዕማዕምዓ ወዲ እውን ባዕላ ክትርኢ እያ ስለዚ ኣብቲ ንቕሓት ሕልናት ተበፂሕካ እታ ጓል ኣንስተይቲ እውን ዘይትደልዮ ኣይተብልን እያ መፂኡ ኢላ ኣይትወስድን እያ ማለት እዩ ስለዚ ኣብኡ እንተለና ማለት እዩ እቲ ነተን ደቆም ከምኡ ዝብልኦም እንድሕሪ ኢሉ ከዓ ንዓይ እውን ብዙሕ ግዜ ከምኡ ኣጋጢሙኒ እዩ ክብል ይኽእል እየ ትፍርሒ ኣሎ ብስድራ እንድሕሪ ኣይ ቲንክ ንወዲ እውን ከምኡ ከጋጥሞ ክእል እዩ እንድሕሪ ልዕል ኢልካ ወፂእኻሲ እንድሕሪ ፀብለል ኢልካ ወፂእኻሲ ትምርጫታትካ እናወሓደ እዩ ክኸይድ ንምንታይ ከማኻ ዝበለ ሰብ ኢኻ ክደሊ ክብለካ እዩ ማለት እዩ ግን ከምኡ ድዩ ዝበዝሕ ግዜ ንምንታይ ኣብቲ ዝምድና መፂኻሲ ኣይ ቲንክ ስራሕካን ገንዘብካን ሞያኻን ኣይኮነን እቲ ቀንዲ ዝቁፀር ማለት እዩ እቲ ካልእ ነገራት እውን ኣሎ ማለት ስለዚ ብሞያ ምሳኻ ዘይገጥም ኣብቲ እስኻ በፂሕካዮ ዘለኻ ብትምህርቲ ጥራሕ ማለት እዩ ኣብቲ እስኻ በፂሕካዮ ዘለኻ ዘየለ ብሞያ ኣብ ካልእ ሞያ ደሎ ከጋጥመካ ይኽእል እዩ ትፈትዎ ሰብ ስለዚ ዝበዝሕ ግዜ ኣይ ቲንክ ጥራሕ ርድኢትና እዩ ናይ ፍርሓት ርድኢትና እዩ እምበር እቲ ፍርሓት ኣሎ ጓል ኣንስተይቲ እንድሕሪ ኣሰርቲቭ ኮይና ንብል እንድሕሪ ንቕሕቲ ኮይና እንድሕሪ ብቆራፅነት ትዛረብ ኮይና ንፁር ዝኾነ ራእይ ኣለዋ ኮይኑ ንብዙሓት ደቂ ተባዕትዮ የሰንብድ ይበሃል ግን ኣይ ቲንክ እታ ጓል ኣንስተይቲ ሓደ ካብቲ ኣርእስቲ ንብሎ ማለት እዩ ፊልተር ምፅማዕ ምምማይ ምንፋይ ክትገብር ኣለዋ ድዩ ኣብ ባህሪኣ ናብቲ ክትበፅሖ ትኽእል ነገር ምእንቲ ክትምረፅ ምእንቲ ደቂ ተባዕትዮ ከይፈርሕዋ ደቂ ተባዕትዮ ምእንቲ ክብህግዋሲ እቲ ነፍዮን እቲ መምዮን ክህልዋ ኣለዎ ድዩ እንድሕር ኢልና ከዓ ኣይ ቲንክ ንዓይ ፅቡቅ ኣይኮነን ኢለ እውን ዝሓስብ ማለት እዩ ነቲ ሕብረተሰብሲ እቲ ወዲ ክኾኖ ዝኽእልን ጓል ክትኮኖ ዝኽእልን ኣብ መወዳእታ ዕድሎምን ኣምላኽን ሒዝዎ ኣሎ ግን ኣብቲ ክበፅሕዎ ዝኽእሉስ ንድፋኣዮም እየ ዝብል እቲ ሕጂ ኮ ኣብዚ እዋን እዚ ማለት እዩ እቲ ናይ ስነ ሞጎት ቀንዲ ክስታይ ዛዕባ ማለት እዩ ማዕረ ዲና ኣይኮነን ንሱ ዝበዝሕ ሰብ ዝረድኦ ኮይኑ ይስማዓኒ ነው ብምንታይ እዩ ማዕረ ንብል ብምንታይ እዩ ዝብል ማለት እዩ ማዕረ ብባህሪ በበይንና ምዃንና እቲ ማዕረ ንባዕሉ ትቃል ከማን ግቡይ ክኸውን ይኽእል እዩ በበይንና ኢና ብባህሪ በበይንና ኢና ብባህሪ ዝምባሌታትናን ክእለታትናን እውን በበይኑ እዩ ግን ኣብቲ ኣእምሮኣዊ ክእለት ኣብ ፍልጠት ኣብ ሞያ ኣብ ምዕባይ ግን ዳርጋ ኩልና ዝተማዓራረና ኮይኑ ይስማዓኒ ሕጂ ማለት እዩ ኩሉ ወዲ ተባዕታይ ይኹን ጓል ኣንስተይቲ ተጊሆም ተቢዖም ኣብ ዝፀዓርሉ ነገር ዕድል እንተተዋሂብዎም ብማዕረ ክበፅሕዎ ከም ዝኽእሉ እዩ ማለት እዩ ተቀደም ንኣሽቱ ከለና ክትካትዑና ከለዉ ደቂ ተባዕትዮ እሞ ዕርፊ ሒዝካ ክትሓርሲ ዶ ትኽእል ንስኺ ገለ እዩ ነይሩ ሕጂ ዕርፊ ሒዛ ክትሓርሰሉ ዘይትኽእል ወላ ሓንቲ ፀገም የለን ኣለዋ ደቂ ኣንስትዮ ክትሓርሳ ማለት እዩ ሓርሳ ደቂ ኣንስትዮ ብዙሓት ተራእየን ኢና ኣብዚ ዘሎ ሽግር ናይ ግዜ ሕጂ እሱ ይኮነን ትኽትዕ ንሕና ሕጂ ኣብዚ ዘመንና እቲ ስነ መጎት እቲ ናይ ዘረባ ዛዕባ ልዕል ኢሉሎ ኢለ እየ ዝሓስብ ሕጂ ካብኡ እውን ገና እንድሕሪ ኣብኡ ኣለና ኮይና ገና ታተ ንብል ኣለና ከምኡ ዝብል ሰብ እንድሕር ኣሎ ማለት እዩ ገና ታተ ንብል ኣለና ሞስኺ ክትሓርሲ ትኽእሊ ዲኺ ትፍልፅ ትኽእሊ እምኒ ክትሰብሪ ትኽእሊ ኣብኡ እንድሕር ኮይኑ እብኒ ክሰብር ተዘይክእል እብኒ ትሰብር ማሽን ከማዕብል ይኽእል ምናልባት ክትብል ትኽእል ጓል ኣንስተይቲ ማለት እዩ ስለዚ እሱ ኣብኡ ይኮነን እቲ ክስታይ ማለት እዩ ኣብቲ እንታይ ቅፅም ኣለካ እንታይ ጉልበት እዚ ግን ንኣይስካ ዝረአ ኣይኮነ ምክንያቱ ብዙሓት ነዚ ዓይነት መረዳእታን ነዚ ዓይነት ዝርርብን ዝምልሱ ኣለዉ ዓብላሊ ቁፅሪ ከዓ ዘለዎም እዮም ዋላ ቤርታ ተወሲድና ዋላ ኣብ ደገ እውን ድሕር ሪእናዮ እቲ ቦታ ምቕያር ብዙሕ
أبو حسابات زتقام أي مثلاً أتي بحلاوي مرداتان جنزابن سكساب حجز تغير ويز تمحاجة أي مثلاً كم سبيل زلخي يوروبا مثلاً كم زي سلزخونات رأي كم زجبرا كم سلزخونات رأي كم زجبرا زبل بزح رأيته يسمع إمه حجي تبوتها مقيارسي زحجز أي مثلاً النعاي حجي أبو مثلاً من سيكه أتي زنبرة مرداتو كقصلو خلو ويتقام أو مزمازو خوينو خدكمل خلو كمين عهي يسمعك يا أبزي وأنا بمنتاي ريو شو شاي حوي تي سوينتنا طرح بأوروبا تمتيو مو تساتفتي أفتح حبرتسب تساتفت انت زي كوينا معريو مالتيو سنة أمرنا سنة لبونا ناخنا أبي انت زي كإلنا مالتيو أفتح حبرتسب كنساتف ببقعت كنساتف اندحر زي كإلنا ناي قدن أفت درجة لنا مالتيو قن كله خاكم يكونن زبزح يخم أمبرز الله بزح مالتيو زعبي بخفتنت نتي طبق ناي معرباي حبرتسب زوسد زنقد نتي أيتقمنني زبلو مست ناتو كبرتات أوداديرو دما زتنققلو بردئت زقربو نوت حدا جيزي ون تمخنا نطبق أيكونن مالتي تنبرلو إخاد اللغات ناي معرب حبرتسب مالتيو كم حبرتسب كاخت وسدو ملو تساتفون كبر النعو خلوا كانوا طبقي مالتيو لكع كمتي أفتح حبرتسبتي ننوح زمن غدود ما لكع كم استفل عليه ردئتن استفل عليه مرجعاتنا أفتح حبرتسب كله ناي الحبرتسب نحنا قال حبرتسب سلازم أناسي ناتنا زغونت علمالاتنا مالتيو أبوينا نوهاد مستوما وجود صنحو خاني استفل عليه ردئت كم زلوم استفل عليه ردئت ون علنا نحنا إلي أمن سلازي توم جنا ناي إرترا أب إرترا هلو زنبرة سنة ناي ربها ردئتات بزعبات صوتها زوترو بزعبا زمدنا أب ود تبعتين قوالن ستيتنا تعبابيا هت قولعتن جنا هم زوترو ندحر له I think ترى ناي ميديا ترى ناي أنكحتي بزح كم زح جسخات قبرو زلها مالتيو يدلينا نمتاي كم عينة عدلات ناي زررب ناي كتع ناي موسى انت زي تفجرو اتي سنة نقحتنا هنا حفك بلاي كلني سلزي جنا خنصر حلو زلنا بايتاي إلي حسب مالتيو كاب من باب نعبي كاب تمرتتي كام موساد نعبي مس كالوت تراخيبنا كام مزراب نعبي بيناي من قدينا انت ايفلتنا كبنبل بس عدلاتي زلنا مالتي بغمي كميلة هم أبز حلف قرب أوارح أمونجو حنت تكال تسقم تفتيرو نيرو حجي اتي ريتات مسبزحة نبي كيدو أبيرتلا زلو ديكتاتر مراحي مال سبأي ديكتاتر تلي ناسي سبيت ديكتاتر كاخت متصنا زبل رئيتو خا كاب دحان مالسي فولتيوم تبلوم مرداوتوم سفيحي تبلوم سبات كا متصنيرو حجي سبأي ديكتاتر مخانو كم قبل توسيدو تقوال جن أي تمرحنا يبقى خلاص زرار بخت مرح نحرد لي نحرد وان انت سمعي وتسرح الله خوينا نو جاسي قال سيتين دي اسلم تاكم مسمع على اسلم تحت مرح دل الله يبقى خلاص زرار با مهناتو اتي ديكتاتوراوي ملك عدا تخيل زلا ويا جواب تخيل زلا ولا كالي تخيل زلا اي تتصنع انت راح زوهاب زلو رؤيتو حجي سبأي ديكتاتر كون قبل يمثل بزن ريو زلنا بيزا انا سمع خو تسبيت ديكتاتر نحرد كون زخلا ولا تحسب ديفك إدلا بارتي ديفك إدلا بعلادي حيلا نحن أبو خيداسي تريتو خميت تريو أنا خفر داي دلو أي مرض كون وطبو علىها I think قرب أفتح قد محج إلي يعني قرب نو قوالن ستيتن ود تبعتين كمي كهون اللوم نتبيو خستيات هاللو قوالن ستيتي كميلنا نقلصا مقلل تخد كون زيت ملالس مس ود تبعتاي تريرا زيت الزارب خمز قبرو خمز اي تقبرو زيت بل حقي تقبر زيت قالس عينت اندحر وسيت كايات انيحكا مو نسا ابتي ناتا علامات انيعا كمزيو اندحري لا تريرا نقيصا ازي ناي دي بحري كوين كوسدي كالي
ሕጂ ኣብ ናይዚ ትራምፕ ናይ ቅድሚ ሕጂ ክልቲአን ምስኡ ዝተወዳደራ ደቂ ኣንስትዮ ብዙሕ ክስታያት ሪአ ኣለኹ ለንቀነ ማለት እዩ ልክዕ ነዛ ዝበልካያ ተንፀባርቕ ማለት እዩ ሕጂ እንታይ ይብሉ ማለት እዩ ደይሞ ክልተ ደቂ ኣንስትዮ እዩ ኣሸኒፉ ሕጂ ከምዚአን ነዘን ክልተ ደቂ ኣንስትዮ ከምዚ ካብቶም ከምአን ኣብ ናይ መራሒ ሃገር ውድድር ቀሪቦም ከምአን ብብቕዓት ዝተወዳደሩ ገይሮም ኣይርእይዎን እዮም ምስ ካልእ ወዲ ገጢሙ ተሸኒፉ ምስ ክልተ ደቂ ኣንስትዮ ግን ኣሸኒፉ ካብቲ እሱ ዝወከለን ፓርቲ ዲሞክራት ፓርቲ ወኪለን ስዒረን ከም ዝመፅኻ ይርስዕ ኣሎ ብዙ ግዜ እዚ እወ ብቕዓት ኮይነን ተመሪፀን ትውክላና ኢኽን ብቕዓት ኣለክን ተባሂለን ምምራፅን ብደቂ ተባዕትዮን ብደቂ ኣንስትዮን ይርስዕ ኣሎ ማለት እዩ እወ እቲ ሰብ ግን ከመይ ዳሓስብ ነው ሕጂ እዚ ብዙሕ ትርጉም ኣለዎ ማለት እዩ ምስ ወዲ ተባዕታይ ተወዳዲሩ ተሸኒፉ ምስ ክልተ ደቂ ኣንስትዮ ተወዳዲሩ ኣሸኒፍዎን ክበሃል ከሎ ቁሩብ እዩ ካብ ደቂ ኣንስትዮ ዝሓይሽ ደይድኹም እዩ ክበሃል ይከኣል ማለት እዩ ምስ ሪል ማን ትብሎ ማለት እዩ ምስቶም ናይ ባሕቂ ደቂ ተባዕትዮ ድኾኑ እንተዝወዳደር ግን ኣበይ ምወፃ ነይሩ ዓይነት ነው እቲ ኩነት ግን ከምኡ ይኮነን እቶም ተንተንቲ ናይ ፖለቲካ ዝብልዎ ግን እዚ ኣርእስቲ እውን ከም ኣርእስቲ ተላዕለን ግን ኣብ ቁርብ ኣብ ሕብረተሰብና ክልዓል ሪአዮ ከምኡ እውን ኣይ ቲንክ ካልኦት ምናልባት ብእንግሊዝኛ እውን ክብልዎ ይክእሉን እዮም ንምንታይ የውቅስ እዩ እውን ከምኡ ምባል ማለት እዩ ሕጂ እዚ እንታይ እዩ እንታይ ይበሃል ስቴሪዮታይፒንግ ኣሎ እንታይ ንብሎ ስቴሪዮታይፒንግ ብጣዕሚ ኣድላይት ዝኾነት ቃል እያ ብትግርኛ እንታይ ክና ንኽእል ቅውም ምስሊ ኣለና ጓል ከምዚኣ ወዲ ከምዚ እዩ ዝብል እወ በቃ ብኡ ንምራሕ ቅውም ድኾነ ምስሊ ኣለና ደይ ጓል ከምዚኣ ደይ ወዲ ከምዚ እዩ ዝብል ሕጂ ዝበዝሕ ግዜ ኣብ ንቕሓተ ሕልና ብዛዕባ ፆታዊ ዝምድናታት ክዓቢ ከሎ ነዚ ስቴሪዮታይፒንግ ኣብ ምፍራስ እዩ ትቐንዲ ስራሕ ሕጂ ናትካ መልሲ ናትካ ዘረባ ብምንታይ እዩ ዝምራሕ ደሎ ብቅኑዕ ስነ መገዲ ወላስ በዚ ካብ ካልኦት ዝተመሓላለፈልካ ቅውም ዝኾነ ምስሊ ዘሎ እሞ ንኩሉ ዘይውክል ጥራሕ ብሓፈሻ እንታይ ስቴሪዮታይፒንግ ኩሉ ግዜ ሲምፕሊፊኬሽን እዩ ብጣዕሚ ፎኪስ ዝኾነ ዓይነት ስነ ሓሳብ እዩ ማለት እዩ መሰረት ዘይብሉ ብሓፈሻሲ ክትቅፅሎ ትደሊ ዓይነት ናይ ሕብረተሰብ ሓሳብ ዘሎ ንዕኡ በቃ ትደፍእ ማለት እዩ ሕጂ ቋንቋ ከዓ ሓደ ካብቲ ስርሑ ከዓኒ እቲ ቋንቋ ማለት እዩ ክንጥቀመሉ ከለና ነዚ ዓይነት ቅውም ድኾነ ምስሊ ኣብ ሕብረተሰብ ዘሎ ናይ ፆታታት ንዕኡ ኣብ ምብርታዕን ኣብ ምህናፅን ኣብ ምትሕልላፍን ከዓ ኣብ ምትሕልላፍን ዓብ ተራ ኣለዎ ማለት እዩ እዚ ግን ሓንቲ መፅናዕቲ ሕጂ ኣብ 2024 ዝተገብረት ማለት እዩ ንትግርኛን ኣምሓርኛን ኦሮሞን ብዛዕባ እዚ ጀንደር ስቴሪዮታይፕ ማለት እዩ እዚ ዝንቡዕ ዝኾነ ቅውም ምስሊ ብዛዕባ ፆታ ኣብ እዚ ሰብ ዝሰርሖ ሕልና ወይ ንብሎ ማለት እዩ ኣርቲፊሻል እዚ መሽን ትራንስሌሽን ብመሽን ምትርጓም ከመይ ተተግቢሩ ኢሎም ክርእይዎ ከሎ ብጣዕሚ ኣገዳሲ ዝኾነ ውፅኢት እዮም ረኺቦም ማለት እዩ ከመይ እቲ ቋንቋ ንሕና ንጥቀመሉ ነቲ ቴክኖሎጂ ከዓ ከመይ እዩ ዝፀልዎ እዚ ሕጂ ኣብቲኣ ፐርፔቹዌቲንግ ንብላ መቃል ቀፃልነት ምሃብ ንኣብነት እዘን ብመሽን ንትርጉመለን ሓንጎላት ንበለን ዝሃብናየን ቋንቋ እየን ዝቕበላ ሕጂ ኣብ እንግሊዝኛ the nurse is coming እንድሕሪ ኢለ እስኻ ብትግርኛ እንታይ ምተርጉምካያ
نرس يمصى الله نرس تمصى الله يبلنا اب حد يقصنا عليك هو وي يمصى الله تبلا لك وي كات تمصى الله تبلا لك نرس راح تحل الكاسي هو ጽቡቕ ኣለኻ እስኻ ግን ንቕሓት ስለ ዘለካ ወይ መጻእ ኣሎ ወይ ትመጻእ ኣላ ክንብል ኣለና ኢልካ ኣብ ጉግል እንድሕር ፈቲንካያ ትራንስሌት ግበራ እዚኣ the nurse is coming ኢልካ ትራንስሌት ተጌርካ ብወዲ እዩ ድህበካ ነርስ ትብል ግን ጀንደር ኒውተር እያ ወድን ጓልን ነርስ ክኸውን ይኽእል እዩ እቲ ከምኡ ዘረዳእና ዘሎ ግን እቲ ሕብረተሰብ ብፍላይ ኣብ ሞያዊ ቃላት ማለት እዩ ዘይ ክስታይ ዝኾነ ምሻሎ ስቴሪዮታይፒንግ ነርስ ኣወዳት እዩ ኣዋልድ እየን ከም ኣወዳት ከምዘይ ኣለዎ ክትሪኦም ኢኻ ማለት እዩ ሓኪም ወይ ሓኪም እንድሕር ኢልካ ኣወዳት እዮም ዶክተር እንድሕር ኢልካ ኣወዳት እዮም ሕጂ the doctor is coming እንድሕር ኢልካ ፅሒፍካ ግን ብትግርኛ እቲ ሓኪም መጻእ ኣሎ ኢሉ ይነግረካ ብጣዕሚ ኣገዳሲ ክስታይ ማለት እዩ እቲ ሓኪም መጻእ ኣሎ ይብለካ ሕጂ ብዙሓት ቃላት ከምኡ ፈቲነ ማለት እዩ እዚ ካበይ እዩ ዝመፅእ ሕጂ እዛ መፅናዕቲ ዝገበርዋ እንታይ እዮም ብዙሓት ከምኡ ዓይነት ሓረጋት ኣኪቦም እስኪ እንታይ እዩ ብድሕሪ እዚ ሓንጎል ናይዚ ትርጉም ማለት እዩ ናይ ጉግል እንታይ እዩ ተነቢሩ ዘሎ እቲ ስነ ሓሳብ ናትና ድዩ ደንፀባርቕ ወላስ ካልእ እዩ ስነ ሓሳብ ናትና የንፀባርቕ ሕጂ ካብቲ ዝገበርዎ ንሳቶም ከዓኒ ከምኡ ወሲዶም ናይ ጉግል ዝተርጎሞ ብእንግሊዝኛ ድሓር ብትግርኛ ወይ በአምሓርኛ ገይሮም ንሰባት ሂቦም ማለት እዩ ንስኻ እንታይ መበልካ ኣብዚ ናይ ፆታ ኣድልዎ ኣሎ ድዩ ኢሎም ምስ ሓተቱ ዝበዝሑ ኣይገመትዎም ከምኡ እዩ ዝበሃል ነርሲ ኣዋልድ እየን ኣወዳት የለውን ዝብል ማለት እዩ ኖ ሕጂ እንታይ ሕብረተሰብና ኣብታ ተመሊስና ኣብቲ ምህናፅ ቆልዑ ንኣብነት ከም ኣወዳትን ተባዕታይን ማለት እዩ እንድሕሪ ከምዚ ዓይነት ርድኢት ኣሎ እንታይ መፅሓፍ ንህቦም እንድሕሪ ዝበዝሕ እንሪኦም ስእልን መፅሓፍትን ነርስ ዝኾና ደቂ ኣንስትዮ ኢንጂነራት ዝኾኑ ኣወዳት እንድሕሪ ሂብናዮም እንታይ ዓይነት መልእኽቲ ኢና ነተሓላልፈሎም ዘለና ማለት እዩ ሕጂ ኣብ ስነ ትምህርቲ ማለት እዩ ፔዳጎጂ እዚ ብዙሕ እዩ ትጥንቀቐሉ እቲ ደቂ ኣንስትዮ ዝኾነኦ እውን ኣብ ሕጂ ኣብ ፆታ ጥራሕ ንዛረብ ኣለና ብናይ ዓሌት እውን ክትብሎ ትኽእል ኢኻ ማለት እዩ ፃዕዳ ዝኾነ ገለ ዝኾነ ማለት እዩ ሕጂ ዓብዪ ኣርእስቲ እዩ እዚ ኣዋልድ ከይዕብልላና ኢልካ ፈሪሕካ ጥራሕ ክስታይ ተብሎ ነገር ኣይኮነን ማለት እዩ እንድሕሪ ጥዑይ ዝኾነ ሕብረተሰብ ኣሳታፊ ሕብረተሰብ ምዕቡል ሕብረተሰብ እቲ ሕልምታት ማለት እዩ ናይ ኩሎም ኣብቲ ሕብረተሰብ ዘለው ኣባላት ሕልምታት ዝተግበረሉ ሕብረተሰብ ጥዑይ ሕብረተሰብ ክንምዕብል ተኮይንካ ናይ ግድን እዚ ነገር እዚ ኣትኩሮ ክትህቦለካ ኣድረስ ክትገብረለካ እምበር ደቂ ኣንስትዮ እንድሕር ተባቢዕና ሲ ኣብ ርእስና ክመፃና እየን ፀብሒ ይሰርሓልናን እየን ኣብ ዝብል ፍርሓት ጥራሕ ክንምርኮስ የብልናን ማለት እዩ ልዕሊ ፀብሒ እዩ ዝኸይድ ነገር ካብዚ ዝበልክዮ ናይ መጨረሻ ዝመስል ለበዋት ወሳኺ ሕቶ የብለይን መደብናየን ግዜ ነተወዳእየን ግን ኣብ ርእስቲ ማታብ ትዕላል ክትንክፎ ነይሩና ትብል ዘይተተንከፈ እንድሕር ኣሎ ምክንያቱ እቲ ኣርእስቲ ኣዝዩ ኣገዳሲ ካብ ምዃኑ ዝተላዕለ ገለ ነጥቢ ስሒታ ክኸውን ክእል ወይ ከዓ ዘንጊዓ ክኸውን ክእል እዚኣ ዝተትላዓል ትብልያ እንድሕር ኣላ ዕድል ክበኪ ዘይኮይኑ ካልእ ግዜ ብስፍሕ ዝበለ ክንረኸብ ተስፋ ክገብር እየ ሎሚ ግን ኣብዚ ክንወዲእና ናይ መጨረሻ ዕድል ክበኪ ንእሽተይ ሕጂ ናይ መጨረሻ ክብሎ ዝደሊ ማለት እዩ ካብ ዝሓስቦ ዝነበርኩሲ እንዲ ኣብ እዚ ንብሎ ፀናሕና ማለት እዩ ነቲ ቋንቋ መምዩ እቲ ሕብረተሰብ ብኸመይ ክጥቀመሉ ኣለዎ ነዚ ቋንቋ ኣድልዎ ዘይብሉ ቋንቋ ሓቋፊ ኣሳታፊ ቋንቋ ብኸመይ ነማዕብል ኢሉ ዝሓስብ ናይ ተራ ሰብ ሓላፍነት ኣይኮነን እቲ ሰብ ንቑሕ ክኸውን ኣብ ቤቱ ምስ መሓዙቱ ከመይ ገይሩ ክመላለስ ከም ዘለዎ ንክፈልጥ ኢኻ ተንቅሖ ማለት እዩ ብዓብኡ ግን ካልእ ፅፍሕታት ኣሎ ናይ ሕብረተሰብ ማለት እዩ እዚ ምትዕርራይ እውን ክገብር ዘለዎ ንኣብነት ሜድያ ሕጂ ምእኩል ዝኾነ
ንሜድያ ንማሕተም እንታይ ኣብ ማሕተም እንታይ ክበሃል ኣሎ እንታይ ክበሃል የብሉን ኣብ ብዙሓት ቋንቋታት ኣሎ ክትብሎ ዘይብልካ ንኣብነት እንታይ ሓንቲ ወይ ሓንቲ ኣብነት ነይራትንሲ እንድሕሪ ንኣብነት ኩሉ ግዜ ኣብነት ክትህብ ከለካ ከምዚ ሓፈሻዊ ዝኾነ ኣብነት ክትህብ ከለካ ንኣብነት ሓደ ሓኪም ኣብነት እየ ዘበካ ደሎ ሓደ ሓኪም ምስ ሕሙማቱ ፅቡቕ ዝምድና ክህልዎ ኣለዎ ኢለ ሓፈሻዊ ብዛዕባ ሓካይም እየ ዝዛረብ ዘለኹ ማለት እዩ ክንዲ ከምዚ ዝብል ንኣብነት ሓንቲ ሓኪም ምስ ሕሙማታ ፅቡቕ ዝምድና ክህልዎ ኣለዎ እንድሕር ኢለ ወላ ሓንቲ ጉድኣታ ይምፅን እዩ ማለት እዩ ሕጂ ገሊኦም ፀሓፍቲ ንኣብነት ብምሉእ እቲ ኣብነት ዝህብዎ ሓፈሻዊ ኣብነት ዝህብዎ እናዛነቑ ይገብርዎ ሓንሳብ ብወዲ ይገብርዎ ሓንሳብ ብጓል ይገብርዎ ምእንቲ ንቕሓት ሕልና ናይቲ ሰብ እንታይ ዝገብር ዘሎ ንምንታይ እዩ ኢሎም ክዕብዩ ማለት እዩ ሕጂ ፀሓፍቲ ኸ እንታይ ተራ ኣለዎም ኣብዚ እቲ ኣብ ማሕተም ከ እንታይ ዓይነት እንታይ ሕግታት ኣለና መስርሕ ኣለና እዚታት ክሕሰበሉ ድሕሪ ሕጂ ክሕሰበሉ ዘሎ ብዓይነት ብደረጃ ሃገር ብደረጃ ኢንስቲቱሽንስ ትካላት ክምዕብልን ክሕሰበሉን ዘለዎ ሓደ ካብቲ እንታይ ዝበሃል ናይ ቋንቋ ዛዕባ እዩ ማለት እዩ ሕጂ እሱ ክብል ይፈቱ ማለት እዩ ኣብኡ ኣብቲ ደረጃት ክሳብ ንበፅሕ ግን ከም ግለሰባት ማለት እዩ ናይ መወዳእታ ክብሎ ዝደሊ ፈቲና ፀሊእና ወድን ጓልን ወከልቲ ናይ ሕብረተሰብ እዮም ብማዕረ ማለት እዩ ካልእ ምክንያታት እናምፃእካ ሃይማኖታዊ ምክንያት ባህላዊ ምክንያት እናምፃእካ ነቲ ሓደ ከተልዕል ነቲ ሓደ ከተትሕት ከለካ ዝጉዳእ ሰብ ዝህሰይ ሰብ ከም ዘሎ ክትሓስብ ኣለካ ማለት እዩ ድሓር ንኩልና ሕብረተሰብና ኣብ ናይ ፆታ ዛዕባን ኣብ ካልእ ብዙሕ ዛዕባን ዝበሃል ንቕሓቲ ሕልንኡ እንድሕር ዓብዩ ሰብ ኣይተታልሎን ኢኻ ኣነ ብዛዕባ ማዕርነት ወይ ማዕረ ምስታፍ ናይ ደቂ ተባዕትዮን ደቂ ኣንስትዮን ክዛረብ ከለኹ ጓል ስለ ትብርትዕ ጓል ስለ ትተባባዕ ኣንፃር ወዲ ተባዕታይ ትኸይድ እያ ዝብል እምነት የብለይ እቲ ንቕሓቲ ሕልንኣ እታ ጓል ክዓቢ ከሎ ብዝበለፀ ንሕብረተሰብ ሓላይት ነቶም ፍርቂ ኣካል ናይ ሕብረተሰብ ከኣኒ ከምቲ ንዓዓ መሰላ ክሕልወላ ማዕርነታ ክሕልወላ ትደሊ ክትሕሉ እያ ማለት እዩ ስለዚ ጎዳኢን ተጎዳኢንሲ ኣይክህሉን እዩ ማለት እዩ ስለዚ ቀንዲ ዘሰክፈኒ እሱ እዩ ፍርሓት ኣብ ደቂ ተባዕትዮ ዘሎ ዓብለላና ወሰዳልና ዝብል ፍርሓት ንሱ ክስታ ክንገብሮ ኣለና ንሱ ክንቃወሞ ወይ ከዓ ክንዛረበሉ ኣለና ማለት እዩ ንቕሓቲ ሕልንኡ ሓደ ሰብ እንድሕሪ ዓብዩ ፍትሓዊ እዩ ኣብ ፀልማት ስለ ዝዓብለልካዮ ኣብ ድንቁርና ስለ ዝሓዝካዮ ብኩሉ እኮ እዩ ኣብ ካልእ ኣርእስታት ኣሎ ዘስተውዓል ኩሉ ማለት እዩ እዚ ሰብ እዚ እንተዘይነቕሐ ይሓይሽ ንምንታይ ተነቂሑሲ ከምዚ ዓይነት ትምህርቲ እንድሕሪ ሂብኩም ነቲ ሰብ ፋሉል ትሰድዎ ኣለኹም ነቲ ሰብ ተሻነድንዎ ኣለኹም ዝብል ኣብ ስነ መጎት ቦታ ይብሉን ሰብ ምርጫታት ኣለዎ ምስ ዓበየ ምስ ነቕሐ እምነት ክህልወካ ኣለዎ ኣብቲ ሰብ ፅቡቕ ምርጫ ከም ዝመርፅ ንሕብረተሰብ ዘድምዕ ነገር ከም ዝገብር እምነት ክህልወና ኣለዎ ጥራሕ ስለ ዝተዛረብናዮ እዚ እዩ መሰልካ ክሳብ ኣብዚ እዩ ደረትካ ኢልና ስለ ዝነገርካዮ ነቲ ሰብሲ ክጎድእ እዩ ማለት ኣይኮነን ኣነ ኣይጎድእን እየ ንሰብ ማለት እዩ ኣነ ንሕዋተይ ንደቂ ተባዕትዮ ንደቂ ኣንስትዮ ብማዕረ እየ ዘኽብር ብማዕረ እየ ዘፍቅር ብማዕረ እየ ዝርኢ ማለት እዩ ኩልና ከዓኒ ሓላፍነትናን ክግቡእናን ስለ ዘለና ኣብኦም ከዓ እምነት ኣለኒ ማለት እዩ ሕጂ ተስፋ ገብር ማለት እዩ ኣብዚ ዓይነት ንቕሓት ሕልና ክንበፅሕ ግርም ኣዝየ ምስ ምልክት ስለ ግዜ ክስለኺ ስለ ተመክሮ ክምክፋልኪ ካልእ ግዜ ብተመሳሳሊ ዛዕባታት ንረኽብ ተስፋ ክገብር እየ ንሎሚ ግን ይቐኒየለይ